ሰላም ክቡራት ተኸታተልቲ ቻናልና ዝሓለፈ ክላስ ዲስከስ ዝገበርናዮ ብዛዕባ ሃርድዌር እንትኸውን ሎማዓንቲ ድማ ዲስከስ ንገብሮ ሕዚ ብዛዕባ ሶፍትዌር ክኸውን እዩ። ስለዚ ቻናልና ሰብስክራይብ ዘይገበርኩም ቻናልና ሰብስክራይብ ብምዃን ቤተሰብ ናይዚ ቻናል ዝኾኑ እዚ ቪድዮ ተመችኩም ደሞ ላይክ፣ ሼር፣ ሰብስክራይብ ብምግባር ናብ ኩሉ ክበፃሕ ንኽትገብሩ ምሕፅንታና ንቐርብ ሕዚ ናብ ትምህርትና ክፋቱ። ኣብ ዝሓለፈ ክላስ ብዛዕባ ኢንፑት ዲቫይስ፣ ሲፒዩ፣ ኣውትፑት ዲቫይስ ኢንጀነራል ብዛዕባ ሃርድዌር ዲስከስ ጌርና ነርና። ስለዚ ኢንፑት ዲቫይስ ንብሎም ንኣብነት ከምኒ ኪቦርድ፣ ማውስ፣ ጆይስቲክ ናብ ኮምፒተራት ዳታ ዘእትዉልና እንትኾኑ እዚኣቶም ድማ ዝተፈላለዩ ሓበሬታታት ካብ ተጠቀምቲ ናብ ኮምፒተር ዳታ የእትዩልና። ንኣብነት ኪቦርድ ክንርኢ ከለና ኣልፋቤታት ቁፅርታት ናብ ኮምፒተር ከእትየልና ይኽእል እዩ። ማውስ ክንርኢ ከለና እንደገና ዝተፈላለዩ ክሊክ ብምግባር ዝተፈላለዩ ኢንስትራክሽናት ክንሰርሕ ንኽእል ኢና። ድሮው ክንገብር ንኽእል፣ ስእሊ ክንስእል ንኽእል፣ ካሊእ እውን ዝተፈላለዩ ኢንስትራክሽን ትሰርሐልና ትኽእል እያ ማለት እዩ። ካሊእ ክንርኢ ከለና እንደገና ሕዚ ለምሳሌ ኣብ ላፕቶፕ ኪቦርድ ንርኢ ኢና በሉ ማውዝ እውን ቢልት እዩ ዝኾነ ኣብ ላፕቶፕ እውን ኣሎ ልክዕ ከምኡ ማለት እዩ። ካሊእ ጆይስቲክ ክንርኢ ከለና እንደገና ብጆይስቲክ ብምግባር ዝተፈላለዩ ጌማት ክንጫወት ንኽእል። ማይክሮፎን ብምጥቃም እንደገና ዝተፈላለዩ ኦዲዮታት ክነእቱ ንኽእል፣ ዝተፈላለዩ ደርፊ ክንደርፍ ንኽእል። ካሊእ እንደገና ብምንታይ እዩ እዚ ብሳውንድ ካርድ ድራይቨር ተጠቒምና ኢና ንገብር ማለት እዩ። ካሊእ ዲጂታል ካሜራ ክንርኢ ከለና እውን ዝተፈላለዩ ፎቶታት ናብ ኮምፒተርና ክነእቱ ንኽእል፣ እሱ እውን ኤግዛምፕል ኦፍ ኢንፑት ዲቫይስ እዩ ማለት እዩ። ካሊእ ስካነር እውን ክንርኢ ከለና እዚ እውን ሃርድ ዝኾነ ፎቶ ናብ ኮምፒተር ዘእትወልና እዩ። ስካን ገይሩ ናብ ኮምፒተርና የእትወልና፣ እዚ እውን ኢንፑት ዲቫይስ እዩ። ኦፕቲካል እዚ እውን ዝተፈላለዩ ቁፅርታት እንደገና ኣብ ቢል ንርኢ ኢና በሎ እዞም ቢል ዝተፈላለዩ ቁፅርታት ዘለዉ እንደገና ሪደር ጌርና ብኮምፒተር ናይ መን እንትን ከም ዝኾነ ክንፈልጥ ንኽእል። ለምሳሌ ኣብ ዝኾነ ቢል ዝኾነ ፊደላት እንድሕር ተፃሒፉ ንዕኡ ሪድ ዝገብር ናብ ኮምፒተር ዘእቲ ኦሲአር ወይም ኦፕቲካል ካራክተር ሪኮግኒሽን ዝበሃል ኣሎ ዲቫይስ፣ እሱ እውን ኢንፑት ዲቫይስ እዩ ዝበሃል ማለት እዩ። ካሊእ ኤግዛምፕል ኦፍ ኢንፑት ዲቫይስ እንደገና ተች ስክሪን እዩ ክኸውን ዝኽእል። ተች ስክሪን ተች ክንገብር ከለና ኣብ ስክሪንና ዝተፈላለዩ ኢንስትራክሽን ንፀቅጥ ኣለና ማለት እዩ። ስለዚ እሱ እውን ኢንፑት ዲቫይስ እዩ ናብ ኮምፒተር። ካሊእ ባርኮድ ሪደር ኣብ ባርኮድ እንደገና ሪድ ሂድን ቁፅርታት እኒኦ ዝተፅሓፉ ንዓኣቶም ዘንብበልና እንደገና ባርኮድ ሪደር ዝበሃል ዲቫይስ እኒኦ እሱ እውን ኤግዛምፕል ኦፍ ኢንፑት ዲቫይስ እዩ ዝኸውን ዘሎ ማለት እዩ። ስለዚ እምበኣርከስ እዚኣቶም ኩሎም ኣካላት ኢንፑት ዲቫይስ ወይም ደግሞ ኤግዛምፕላት ኢንፑት ዲቫይስ እዮም። ናብ ኣውትፑት ዲቫይስ ክንመፅእ ከለና እንደገና ናይ መጀመርያ ንሪኦ ሞኒተር እዩ ወይም ደግሞ ሞኒተር እንታይ እዩ ዝገብር ዲስፕሌይ ዝገብረልና ቪዥዋል ኣውትፑት ፍሮም ኮምፒተር እዩ። ስለዚ ሞኒተር ብምጥቃም ዝተፈላለዩ ሪዛልትታት ክንርኢ ንኽእል። ካሊእ እውን ፕሪንተር ብምጥቃም እንደገና ፕሪንተር ኦልሶ ኤግዛምፕልስ ኦፍ ኣውትፑት ዲቫይስ እዩ። ስለዚ እዚ እውን ብፕሪንተር ፕሪንት ጌርና ክንርኢ ንኽእል ኢና። ካሊእ እውን ፕሎተር ባዕሉ እውን ኤግዛምፕል ኦፍ ኣውትፑት ዲቫይስ እዩ። ምክንያቱም እዚኣቶም ሕዚ ኣብ ዝተፈላለዩ ሕትመት ፕሪንት እናገበርና ንጥቀመሉ ዓይነት ኣቕሓ ኣውትፑት ዲቫይስ ኤግዛምፕል እዩ ፕሎተር እውን ማለት እዩ። ካሊእ ፕሮጀክተር እውን ወይ ከዓ ቢመር እዚ እውን ምስ ኮምፒተርና ኮኔክት ብምግባር ናብ ዝተፈላለዩ ፕሮጀክት ብምግባር ሪዛልት ወይም ኢንፎርሜሽን ክንሪኤሉ ንኽእል ኣካል ኣውትፑት ዲቫይስ እዩ ዝኸውን ዘሎ ማለት እዩ። ካሊእ ኤግዛምፕል እንደገና ሄድፎን ሕዚ ለምሳሌ ሙዚቃ ክንከፍት ከለና ብሄድፎን ወይም ብኤርፎን ኢና ወደ ትሰምዕ። ስለዚ እሱ እውን ኤግዛምፕል ኦፍ ኣውትፑት ዲቫይስ እዩ ዝኸውን ዘሎ ማለት እዩ። ካሊእ ኤግዛምፕል ክንርኢ ከለና እንደገና ስፒከር በዓሉ እውን ማለት እዩ። ደርፍታት ብስፒከር ጌርና ክንሰምዕ ከለና ስፒከር ኢዝ ኣን ኤግዛምፕል ኦፍ ኣውትፑት ዲቫይስ። በቃ እዚኣቶም ከኣኹልና ይኽእሉ እዮም ኤግዛምፕል ኦፍ ኢንፑት ዲቫይስ ኤንድ ኣውትፑት ዲቫይስ ጌርና። ስለዚ ነዚኦም ኩሎም ኮኦርዲኔት ዝገብር እንደገና እንታይ ይበሃል ሶፍትዌር ዝበሃል ክህሊ እኒሆ ማለት እዩ። ሶፍትዌር ማለት እንታይ ማለት እዩ ዝብል ደሞ ኣብ ናይ ሎማዓንቲ ትምህርትና ኣስፍሕ ኣቢልና ዲስከስ ክንገብር ኢና ኩላትና ብሓደ ንፅናሕ ማለት እዩ። ኣብ መጀመርያ ክንጅምር ከለና ዋት ኢዝ ሶፍትዌር? ሶፍትዌር እንታይ እዩ ክንብል ከለና ሶፍትዌር ኢዝ ኤ ሴት ኦፍ ኢንስትራክሽንስ ኦር ፕሮግራምስ ዛት ቴልስ ኮምፒተር ዋት ቱ ዱ። ሶፍትዌር ማለት ናይ ኢንስትራክሽናት እኩብ ወይም ደግሞ ፕሮግራም ዝተፅሓፈ ኮይኑ ኮምፒተር እንታይ ከም ትሰርሕ ዝመርሐና ሶፍትዌር ይበሃል ማለት እዩ። ብዘይ ሶፍትዌር ኮምፒተር ምንም ጥቕሚ ዘይብላ እያ። ምክንያቱም ብዘይ ቲቪ ብለይ ቻናላት ምንም ጥቕሚ ከም ዘይብላ ልክዕ ኮምፒተር ደሞ ሶፍትዌር እንድሕር ዘይብላ ምንም ትርጉም የብሉን ማለት እዩ። ስለዚ ብመሰረቱ ሶፍትዌር ኣብ ክልተ ይምቀል። ሓደ እንታይ ይበሃል ሲስተም ሶፍትዌር ይበሃል፣ እቲ ካልኣይ ድማ እንታይ ይበሃል ኣፕሊኬሽን ሶፍትዌር ይበሃል ማለት እዩ። ሲስተም ሶፍትዌር ዝበሃል እንታይ ማለት እዩ? ሲስተም ሶፍትዌር ኢዝ ኤ ፓርት ኦፍ ሶፍትዌር ዛት ሄልፕስ ዘ ኮምፒተር ኢትሰልፍ ራን ኤንድ ማኔጅ ኢትስ ሃርድዌር። ሲስተም ሶፍትዌር ዝበሃል ከዚ ብቐዳማይ ከም ዝበልናዮ ሃርድዌራት ዝበሃሉ ኣለዉና ምሽልና ነርና ፊዚካል ፓርት ኦፍ ኤ ኮምፒተር እሳቶም ባዕሎም ንባዕሎም ንክዘራረቡ እሳቶም ባዕሎም ንባዕሎም ማኔጅ ክገብሩ ዝጠቕሞም ዓይነት ናይ ውሽጢ ኣካል ድማ እንታይ ይበሃል ሲስተም ሶፍትዌር ይበሃል ማለት እዩ። ሶ ብዘይ
ሲስተም ሶፍትዌር ኮምፒውተር ምንም ክትጅምረይ ትኽእል ክትሰርሐይ ትኽእል ስለዚ ኣዝዩ ኣዝዩ ኣድላዪ ሲስተም ሶፍትዌር ማለት እዩ ንኣብነት ሲስተም ሶፍትዌር ክንርኢ ከለና ሕዚ ኦፕሬቲንግ ሲስተም ዝበሃል እኒኦ ኦፕሬቲንግ ሲስተም እንታይ ዓይነታት እዮም ዊንዶው ዝበሃል እኒኦ ማክ ኦፕሬቲንግ ሲስተም ዝበሃል እኒኦ ላይኖክስ ዝበሃል እኒኦ ብለዚኣቶም እዚኦም ኢንስቶል እንድሕር ለጌርናሉ ኮምፒውተር ምንም ትርጉም የብሉን ምንም ክሰርሐልና ይኽእልን ማለት እዩ እቲ ካሊእ ኤግዛምፕል ኦፍ ሲስተም ሶፍትዌር እንደገና ዩቲሊቲ ፕሮግራምስ ዝበሃሉ እኒኦ እዞም ዩቲሊቲ ፕሮግራምስ ማለት እንደገና እቶም ፕሮግራማት ወይ እቶም ኣፕሊኬሽናት ንሕና ክንሰርሕ ከለና ንዕኦም ስርሖም ንኸቀላጥፉ ዝጠቕሙና ዓይነት ፕሮግራማት እዮም ማለት እዩ ከምኒ ዲስክ ክሊን ኣፕ ይበሃሉ ከምኒ አንቲቫይረሳት እዚኣቶም ዩቲሊቲ ፕሮግራምስ ይበሃሉ ማለት እዩ ካሊእ ኤግዛምፕል ኦፍ ሲስተም ሶፍትዌር እንደገና ድራይቨርስ እዮም ድራይቨር ማለት ሕዚ ሓዱሽ ፕሪንተር እንድሕር ገዚእና ድራይቨር ተለይፅዕናላ ምስታ ኮምፒውተርና ኣይትናበብን ማለት እዩ ስለዚ ድራይቨራት እውን እኒአው ናይ ፕሪንተር ድራይቨር ግራፊክስ ድራይቨር ዝበሃሉ እኒአው ካልኦት ሓደሽቲ ኣቑሑት ኮንፊገር ክንገብር ከለና ናብ ላፕቶፕና ናይ ግድን ድራይቨር የድልየና እዩ ስለዚ ድራይቨር እውን ኣካል እንታይ እዩ ሲስተም ሶፍትዌር እዩ ማለት እዩ ስለዚ ዋና ጥቕሞም ናይ ሲስተም ሶፍትዌር እንታይ እዩ እንድሕር ኢልና to run the computer and control the hardware ኮምፒውተርና ራን ንክገብር ሰከንድ ደግሞ ሃርድዌርና እውን ማኔጅ ዝገብሩልና እዮም ሲስተም ሶፍትዌር ዝበሃሉ ካልኣይ ፓርት ኦፍ ሶፍትዌር ደግሞ እንታይ ይበሃል ኣፕሊኬሽን ሶፍትዌር ይበሃል ዴፊኒሽን ናይ ኣፕሊኬሽን ሶፍትዌር is a software made for the user to do specific task ከዚ እንታይ ድዩ ዝኾነ ስራሕ ንክንሰርሕ ስራሕና ከቕልለልና እንተኮይኑ ዝኾነ ኣፕሊኬሽን ክንጥቀም ኢና ዛት ኣፕሊኬሽን is called what ኣፕሊኬሽን ሶፍትዌር ይበሃል ማለት እዩ ሶ ንኣብነት ክንርኢ ከለና ማይክሮሶፍት ወርድ ከዚ ዶክመንትታት ክንፅሕፍ ተኮይንና ዶክመንትታት ክንልእኽ ተኮይንና ብኮምፒውተር እንታይ ዓይነት ኣፕሊኬሽን ሶፍትዌር የድልየና ማይክሮሶፍት ወርድ የድልየና ማለት እዩ ብራውዘር ንባዕሉ ኢንተርኔት ኣክሰስ ክንገብር ኢሜይልና ቸክ ክንገብር ተኮይንና ዝኾነ ኣፕሊኬሽን ሶፍትዌር የድልየና እዩ ዛት ኣፕሊኬሽን ሶፍትዌር ኢስ ኮልድ ዋት ብራውዘር ይበሃል ማለት እዩ እቲ ብራውዘር እንታይ ዓይነት ክኾን ይኽእል እዩ ኢንተርኔት ኤክስፕሎረር ክኾን ይኽእል እዩ ጉግል ክሮም ክኾን ይኽእል እዩ ፋየርፎክስ ክኾን ይኽእል እዩ ስለዚ ካሊእ እንደገና ደርፊ ወይም ሙዚቃ ወይም ደግሞ ቪድዮ ክንርኢ እንድሕር ኮይና ብኮምፒውተር እንደገና ወላቲ ፋይል እናሃለየና ናይ ግድን ኣፕሊኬሽን ሶፍትዌር የድልየና እንታይ ዓይነት ኣፕሊኬሽን ሶፍትዌር የድልየና ሚድያ ፕሌየር ዝኾኑ ከምኒ ቪኤልሲ ከምኒ ኩክ ፕሌየር ዝተባሃሉ ወይም ደግሞ ኬኤም ፕሌየር ዝተባሃሉ እዚኣቶም ኣፕሊኬሽን ሶፍትዌራት እዮም እዚኣቶም ከይፀዓና ኣብ ኮምፒውተርና ምንም ዓይነት ደርፊ ወይ ሙዚቃ ክንርኢ ኣይንኽእልን ሜሴጃት ክንልእኽቲ ኮይና ንባዕሉ ልክዕ ከም ስልክና ስካይፒ ዋትሳፕ ቴሌግራም ቫይበር ገለ ንፅዕን ዘሴም ኣብ ኮምፒውተርና እውን መልእኽትታት ንምልኣኽ ኣይፒ ሜሴንጀር ወይም ዋትሳፕ ወይም ስካይፒ እዚኣቶም ኣፕሊኬሽን ሶፍትዌር ከይፀዓና መልእኽትታት ካብ ሓደ ቦታ ናብ ካሊእ ቦታ ከውፅሑልና ኣይኽእሉን ስለዚ ኣፕሊኬሽን ሶፍትዌር ዝበሃሉ እንታይ እዮም ስራሕና ስፔሲፊክ ስራሕ ንክንሰርሕ ዝሕግዙና ዓይነት ሶፍትዌር እዮም ማለት እዩ ናይ ሎማዓንቲ ትምህርትና ኣብዚ ተወዲኡ ኣሎ ግን ንኔክስት ደግሞ ቲፕስ ከም ዝኾነና ድማ ከም ቲፕ ነገር ክንሕዞ ንኽእል ደሞ ስለ ስቶሬጅ ዲቫይሳት ስቶሬጅ ዲቫይስ ማለት እንመን እዮም ሕዚ ከምኒ ሲዲ ቪሲዲ ዲቪዲ ፍላሽ ሃርድ ዲስክ ዝበሉ ዝኣመሰሉ ስቶሬጅ ዲቫይሳት ከመይ ጌርና ክንመርፅ ንኽእል ኣብ መን እዩ ብዙሕ ዳታ ይሕዘልና ዳታ ባዕሉ ኸ እንታይ እዩ ዳታ ብምንታይ ይልካዕ ዝብል ነገራት ኣብ ዝቕፅል ዘሎ ክላስ ክንርኢ ኢና ኣብኡ ከለና ከዓ ዓይነታት ኮምፒውተር እውን ቤዝድ ኦን ዘያር ካፓቢሊቲ እና ብሳይዞም ኣብ ክንደይ ይምቀሉ ዝብል ኣብ ዝቕፅል ዘሎ ክላስ ፓርቲ ስሪ ክንርኢ ኢና እስካብ ሕዚ ዝተኸታተልኩምና የቐኒልና ፕሊዝ ሰብስክራይብ ዘይገበርኩም ሰብስክራይብ ብምግባር ናይዚ ቻናል እዚ ቤተሰብ ኩኑ እንድሕር ተመቺኩም እንደገና ቀፃሊ ስለ ዝኾነ እዚ ኮርስ እዚ እሽካዕ ን30 መዓልቲ ስለ ዝኾነ እዚ ቻለንጅ እዚ ላይክ ሼር ብምግባር ንኻልኦት ንኽበፅሕ እውን ግበሩ የቐኒየለይ ድሓንኩም